ሰላም ክብራት ተኸታተልትና እንኳ ብድሓን መጻእኩም ከመይ ቀኒኹም ሰላም ክትኮኑ ተስፋ ገበር ድምፂ ስማዕ እንተሃልዩ ምልክት ግበርሉ እሞ ናይ ሎሚ ዕዳጋ ብፍላይ ምስ በዓል ፓላንቲር ዝተተሓሓዛ ትካላት ብጣዕሚ ክወርዳ ንሪአን ኣለና እቲ ምክንያታት ክንዘራርብሉ ኢና ሓፈሻዊ ስቶክ ማርኬት እንታይ ይመስል ከም ዘሎ ስለምንታይ ዝጎድል ዘሎ እንታይ ከተፅቢት ንገብረሉ ዝብል ሕቶታት ብሓፈሻ ዲስካስ ንገብረሉ ኢና ስለዚ እንኳ ብድሓን መጻእኩም ኩልኹም እትብልኩም ከለኹም ኣብቲ ሳብስክራይበርስ ተሪኢኹሞም 49,966 ኣለና ስለዚ ከባቢ 34 ኣብኡ ከለኹም ሳብስክራይብ እንተገይርኩም ሎሚ 50,000 ክንኣቱ ኢና ስለዚ ታንኪ ሶማች ብልቢ ከመስግነኩም ደሊ ላይክ ግበሩ እሞ ተኺልና ናብቲ መደብና ክንኣቱ ኣሕዋት ፐርፌክት እንኳ ብድሓን መጻእኩም ድምፂ ይስማዕ ኣሎ ኦኬ ታንኪ ስምረት ፐርፌክት ጠፊእካ اوكي طفينا له هو حقها طفينا لنا مصابكم هنا حجي تدالينا لنا اوكي ستوك ماركت اوكي نمسيس معكم على حكينا 1 2 3 4 welcome قاعد حنمساكم كلهم thank you so much guys اوكي نايمن كريكم بما كجمروا لكم بزي حنتي كابجن بلصات نبل انده جمروا لكم دمصي يسمع الله مثلني يا እዚኦም ካጅም አባላት ፔትሮን አቲኹም ዘለኹም ምልክት ገይረልኩም ኣለኹ ስለዚህ ዝኾነ ቪዲዮ ሰይረልኩም ኣለኹ አቡ ጽሓፍሞ ንኹልኹም አባላት ምዃንኩም ምልክት ክግበረልኩም ኣብሎ ከምዚ ማለት ኣብ ዩቲዩብ ዘለኹም ከምዚ ምልክት ኣለኩም ኣብ ፔትሮን ዘለኹም ከምዚ ምልክት ክግበረልኩም ሓደስቲ አባላት ምስትሉ ብዝኣተኹም ሕጂ ግን ትምህርቲ ከምዚ ሰንበት ወይ ሓፈሻዊ ስቶክ ማርኬት ዜናታት ዝኣመሰለ ኣብዚ እንተዚኣተ ብዙም ከዓ ላይቭ ንህቦም ኢና ስለዚ አባላት ኮንትሮል ይኹም ኣብቲ ዲስክሪፕሽን ኣለኩም ኣብኡ ጠዊቁም ጆይን ክትገብሩ ትኽእሉ ኢኹም ራይት ሶ ሎሚ እንታይ ጋጢምና ኣሕዋት ዋልማርት ዘይፈልጣ ኣሎ ክብላይ ክእለኒ ኣብ ኢንግላንድ ኣብ ኤውሮጳ እኳ ብዙሕ የለውን ኣብ ኢንግላንድ ኣዝዳ ዝበሃል ትካል እንተሪኢኹሞ ክፋል ናይ ዋልማርት እዩ ዘሎ ዋልማርት እዮም ገዚኦሞ ነይሮም ኣጋጣሚ ሕጂ ግን ንገለ እንግሊዛውያን ሸይጦሞ ማለት እዩ ሕጂ እዚኣ ዋልማርት ንብላ ዘለና ትካል ንስቶክ ማርኬት ብጣዕሚ ፅልዋ ትገብረሉ ከምዚ ኤንቪድያ ነዚ ናይ ቴክኖሎጂ ትካላት ፅልዋ ትገብረሉ ንብላ ኩሉ ግዜ ዋልማርት ከዓ ንዕዳጋ ሓፈሻዊ ገምጋመ ከመይ ከም ዘሎ ደቂ ሰባት ክንደይ ገንዘብ የጥፍኡ ከም ዘሎ ገለ ካብቲ ስእልታት ትህብያ ማለት ስለዚ ሎሚ ኤርኒን ወይ ከዓ ኣታዊታት ሂባ ነይራ ናታ ኣታዊታታት ከም ትሪእዎ ዘለኹም 6% ጎዲሉ ከባቢ 9 ጎዲሉ ነይሩ ምስ ኣሰሓዛ ታርጌትን ኮስት ኮንካ ናይ ሪቴል ስቶክስ ተባሂለን ዝፅዋዕ ከባቢ 2% ክወርዳ ርኢና ኢና ኣለና ማለት እዩ ካብኡ ሕልፍ ኢልና ግን ቀንዲ ኣርእስትና ክኸውን ዝኽእል እዚኣ ትሬን ኣሜሪካ ዝበሃል ጠጠው መበሊ ዘይተረኽባ ዘሎ ትካል ብዛዕባ ትሬን ኣሜሪካ ክንከይና ትሬን ኣሜሪካ በቃ ጠጠው ኣይብኒ ስኢል ቅፅል ፍሬኖ ዘይብሉ ማለት እዩ እዛ ትካል እዚኣ ከም ትሪእዋ ዳርጋ ሪከርድ ሰበረት ትካል እያ በቃ ካብ ክንደይ ካብ 8 ካብ 10 ናብ 14 15 ኺዳ ኣብ ጠጠው ኢላ ክሳብ 20 ሕጂ ግን ሃንደበት ናብ 125 ኬዳ ተመሊሳ ከባቢ 25% ወይ ከዓ 25% ሚእታዊት ዳውን ሳይድ ብምኻድ ጎዲላ ኣላ ከባቢ 40 ከላ ክትጎድል ዝበልና እሳ ግን ኣጋጣሚ ኮይኑ 125 በፂሓ ብድሕሪኡ ሕጂ 106 ንሪኣ ኣለና ላዕልን ታሕትን ትብላላ እዚ ሕጂ እንታይ እዩ ኣብ ሓፂር ግዜ ክቀያየር ክኽእል ከም ዝከኣል ኣብ ስቶክ ማርኬት ብፍላይ ቀልጢፈን ክውስኻ ዝኽእላ ትኸይነን ከም በዓል ሮቢንሁድ ከዓ ከምኡ ቀልጢፈን ክወርዳ ዘሎ ትኽእሎታት ከዓ ብጣዕሚ ልዑል ይኸውን ብፍላይ ከምዚ ሕጂ ንዛረበሉ ዘለና ኢኮኖሚ ወል ዘይተረጋገፀ ነገር እዩ ስቶክ ማርኬት ይኹን ገዛውቲ ይኹን ክሪፕቶ ይኹን ኩሉ ንገብሮ ወፍሪ አንሰርተንቲ ወይ ከዓ ዘይተረጋገፀ ነገር ምዝህሉ እንታይ ይፈርሕ ይበቃ ማለት እዩ ክፈልጦ ኣይክእልኒ ኦኬ ስለዚ ብዛዕባ እዚ ክንዘራረብ ኢና ደጊመ እኳ ብድሓን መጻእኩም ኩለና ግራብ ኣለና ኤግዛክትሊ ግራብ ኣለና ግራብ ኣክቹሊ ወላ ሓደ ሳብስክራይብ ኣይገበርኩም ኣለኹም ሰፋር ከም ንጅመር ማለት እዩ ሳብስክራይብ ዘይገበርኩም እንተለኹም ጆይን ግበሩ ኣሕዋት ኣክቹሊ ናይ ግራብ ከባቢ ክንደይ ብርኪ ዝኾን ዘሎ ብጣዕሚ ብዙሕ ብርኪ ነርና ኣነ ኣለኒ ማለት ያ ነርና ኩል ከለኹ ሶ ኣይ ዋዝ ኤክስፔክቲንግ ካብኡ ዝበለፀ ውፅኢት ትፅቢት ገይረ ነይረ ኣነ እንተኾነ ግን دحين كنزاربوا لينا صلحنا كنزاربوا لينا مهنيات استاذ يفلطوا بصحات كله ስለዝخل سو ستوك ماركت حفشاو ስለምንታይ ጎዲሉ ኦኬ ኣብዚ ዜና እንተሪኢኹም ሲ ኤምቢሲ ዝብል ማለት እዩ ከም መልሓሴት ላይ ዝዛረብ ሪሶርስ እንዳረኣኹም ተመሊስኩም ኣብ ከድኩም ክትረኣይዎ ትኽእሉ ኢኹም ወይ ሓንሳብ ኮይና ዲስካስ ንገብረሉ ንኽእልና ማለት እዩ ሶ ዋልማርት እዚ ዓባይ ትካል ዝብላ ዘለኹ ብክንደይ ኢት ሼርስ ድሮፕ ወይ ከዓ ድሮፕ ገይሩ ጎዲሉ
retail نحنا مالتي توم جنزب نجز consume نجبر تقلي نجارات معتها ونجزء نجارات consume retailer مالتي profit growth will slow اتي مخسب توم زوزلا أبغى تشحن 25 26 كابتي زعبي اللي زنبرة مئتاويت إن أقودلك وقودل كم زخل أنت هيبهم جم مالت وصيت 100 زي كونه جن كم تثبيت كبر له حفشاوي تري كابتي بزح حساب ገንዘብ ዝጥፋሉ ግዜ ይኮነን ኦኬ ምክንያቱ ኣብ ግዜ ክሪስማስ ወዲ ኢካ ስለ ፀንሕ ኣብዚ ግዜ ክሪስማስ ኣብዝና ዌስተርን ካንትሪዝ ማለት እዩ ዜን ምዕቡላት በዓል ዩሮፕ ዩኤስ ገለ ክንርኢ ከለና ኣብ ግዜ ክሪስማስ ወርሒ 12 ብዙሕ ገንዘብ ስለ ዘጥፍኡ ኣብ ወርሒ ሓደ ክኸውን ከሎ ከም ዝድለ ገንዘባት ኣይጠፍእን ኦኬ ስለዚ ከም በዓል ተስላ ዝኣመሰላት ካላት ተሪኢኹም ሕጂ ብዙሕ መካናይ ክሸጣኒን ዋጋን ከዓ ክጎድል ተኽእሎታት ኣሎ ፅልዋ ይገብረሉ እዩ ኣብዚ ናይ ዝመፅእ ዘሎ ኪዋን ኤርኒንግ ወይ ከዓ ሪዛልት ክንሪኦ ከለና ማለት እዩ ስለዚ ናይ ዋልማርት ከዓ ልክዕ ከምኡ እያ ሂባትና ዘላ ኣብዚ ኦኬ so ኣብዚ ለኩም ዋልማርት topped earning ማለት ናታ መክሰብ ማለት ኣብዚ earning profit ምባል earning ኣምፅኡ ዘሎ ወይ EPS earning per share ኢና ንፅውዖ ንሱ እንታይ ገይርዎ ፅቡቅ ኣምፅኡ ንምባል revenue ወይ ከዓ sales ኢና ንፅውዖ ከዓ ኣታዊታት ጠቕላላ ማለት ታክሲ ከፍለ ሰራሕተኛ ይከፍለት ብሓፈሻ ዘእትዎ ተገንዘብ ክልቲኡ ካብ ትፅቢት ዝተገበረሉ ንላዕሊ እቲ ኣብ ናይ ፎርስ ኳርተር ናይ ወርሒ 10 11 12 ዝነበረ ፅቡቅ ውፅኢት ከምፅእ ክኢሉ ባት እንታሃልዩ ከዓ ዝበዝሕ ግዜ ፅቡቅ ኣይኮነን profit growth will slow in the current fiscal year ኣብዚ ዝመፅ ዘሎ ዓመት ግን ኣብዚ ናይ 2025 ዝብለኩም ዘለኹ ፊስካል year ናቶም ፕሮፊት ከተምፅያ ክትከስርያ ማለት ኣይኮነትን ግን እቲ ተምፅኣሉ ዝነበረ ንኣብነት ብ10% ዝዓቢ እንተነይሩ ብ10% እንተ ዓብይ ዝመፅ ዘሎ ዓመት ፅቡቅ ኣይኮነን ስለዚ ወላ ይዕበዳ እምበር እቲ ዕብየት ግን ስሎ ከም ዝኸውን ወይ ከዓ ከም ዝውሕድ ከም ዝዝሕል ተፅቢት የምፃናሉ እዚ ኸ ናይ ምንታይ ፅልዋ እዩ ኦፍ ኮርስ ታሪፍ ኣለና ዝግብሪና ንዛረበሉ ናይ ዶናልድ ትራምፕ ዝበሎ ኩሉ ግዜ ንሱ ለና ብዓብኡ ግን ብሓፈሻ ዘይተረጋገፀ ነገር ብዙሕ ነገራት ኣለዎ ኢንተረስት ሬት ኢንፍሌሽን ክልዕል እዩ ስለዚ ብዙሕ ፅልዋታት ክገብረሉ እዩ እሱ ምዝልዕል ከዓ ናተን ኣታዊታት እንታይ ክገብር እዩ ከም ዝድለ ክመፅእ ኣይክእልኒ ማለት እዩ ምክንያቱ ከም ዝበልኩኹም ዋልማርት ኣብ መንያት ሸይጥ ኣብ ካናዳ ዘለኹም ትፈልጥዎ ኢኹም ዩኤስ ትፈልጥዎ ኢኹም ኣብ ኩሉ ላቲን ኣሜሪካ በዓል ብራዚል ኣርጀንቲና ኣለኩም ኣብ በዓል ቻይና ኣለኩም ንኣብነት ኣብ ቻይና ዘሎ ናቶ ስሎው እንዳኸደት ኮይኑ ብሰንኪ ናይ ታሪፍ ዋጋ ናታታ እንዳጎደለ ክጎድል ዘሎ ትኩላታት ብጣዕሚ ልዑል ይኸውን ማለት እዩ ራይ ሶ ስቲል እቲ ሲኦ እንታይ ኢሎ ማለት እዩ the company wouldn't be immune from looming tariffs on Mexico and Canada ሜክሲኮን ካናዳን 25% ወይ 25% ታሪፍ ከነኽፍለኩም ኢና ዝብሎም ዝነበረ ንዓኻ ፅልዋ ክገብርላ እዩ ብትኽክል ማለት እዩ ስለዚ ካብኡን ኢሚን ኣይኮነትን ማለት እዩ ካብቲ ፀገም ክትከላኸል ኣይትኽእልኒ ክትወፅእ ኣይትኽእልኒ ወላ ንሳ ንባል ስለዚ ዋልማርት ሶ ስትሮንግ ጌንስ ኣብቲ ናቲ ኢኮመርስ ከምዚ ናይ ኣማዞን ትገብሮ ማለት እዩ ፅቡቅ ዝኾነ ውፅኢት ከተምፅእ ከዓ ክኢላ ነይራ ሶ ስለምንታይ ንዕዳጋ ፅልዋ ገይሩሎ ኦኬ ፕሮፊት ኣምፅኡ ክንዲዚ ሚእታዊት ኣምፅኣ ክንዲዚ ኣብዚ ኣገዳሲ ይኮነን ኣብ ዓለም እታ ዝዓበየ ትሸይጥ ዋልማርት እያ ዝበዝሐ ገንዘብ ትእቱ ዋልማርት እያ መጀመሪያ ግዜ ኣማዞን ሕጂ በሪፆም ኣብዛ ናይ ዝሓለፈት ኳርተር ማለት እዩ ስለዚ ዋልማርት ናቶም ኣታዊታት መክሰብና እንዳወሓደ ክውሕድ ዝብል ገምጋም ዝህቡ እን ካልእ ትካላት ከም በዓል ታርጌት ከም በዓል ኮስኮ ዝኣመሰላ ፅልዋ ክገብረለኒ ስለዚ እቲ መዓታዊ ንበልዓሉን ንሰትየሉን ካብ ኮነ ስለምንታይና ዳ መካይን ክንገዝእ ስለምንታይና ሆሊዴይ ክንከደሉ ስለምንታይና ኣብ ደገ ኸይድና ኤርቢኤንቢ ቡክ ንገብር ስለምንታይና ቦኪንግ.ኮም ከይድና ሆቴላት ቡክ ንገብር ስለዚ ብዙሕ ገንዘብ ዝጠፍእ ኣይኮሉን ወይ ከዓ ገንዘብ ኣይክወፅእኒ ማለት እዩ ብሕፅር ዝበለ ማለት እዩ ስለዚ እዚ ከዓ ፅልዋ ክገብረሉ ክኢል ግን ዝበዝሐ ግዜ ከም 2024 ዝረኣናዮ ግዝያዊ ኮይኑ ጣይና ንሪኦ ዝበዝሐ ግዜ ማለት ስለዚ ኢንዲቴል ብዙሕ ከይኣተና እዚ ናይ ታሪፍን እዚ ካልእን ንብሎ ዘለና እቲ ናይ ኢንተረስት ሬት ናይ ኢንፍሌሽን ንብሎ ዘለና ኢንፍሌሽን ላዕሊ ተኮይኑ ከዓ እንታይ ፅልዋ ክገብረሉ እዩ ማለት እዩ ኢንተረስት ሬት ኣይጎድልኒ ወይ ከዓ ኣብ ዘለዎ ጠጠው ክብል እዩ ማለት ክሳብ ወርሒ 6 ኣይክቁረፅን ዝብል ገምጋም እዩ ዘለና ስለዚ እዚ ኩሉ ብጣዕሚ ፅልዋ ክገብረሉ ተኽእሎታት ኣሎ ማለት እዩ ሶ ኣብ ዘሪኢኹሞ ዋልማርት rolled through 24 but uncertainty about consumers and tariffs into year ahead ኣብ ዝመዘሉ ዓመት ማለት እዩ ስለዚ uncertainty ብዛዕባ እንታይ ብዛዕባ ታሪፍን ብዛዕባ ግብርን ማለት እዩ ብዛዕባ ኮንሱመር ንሕና ነጥፍኦ ገንዘብን uncertainty ዘይተረጋገፀ ነገር ኣሎ ስለዚ ኣታዊታትና ከም ዝድለ ኣይክዓብን ይኽእል እዩ ዝብል ገምጋም እዮም ዝህቡ ዘሎ ማለት እዩ እዚ ከዓ ኣብ AP ኣለኩም ኣብዚ ኒውስ ትሪእዎ ኣለኩም AP ኒውስ ማለት እዩ ቸክ ትገብርዎ ትኽእሉ ኢኹም ስለዚ ብዓቢኡ ትሪእዎ እንተሃሊኹም US ስቶክ US ማለት እዚአን ኩለን ናይ በዓል NVIDIA ይኹና ኣፕል ይኹና ኩለን fell Thursday after world's largest retail ከም ዝበልኩም እታ ዝዓበየ ሪቴለር ወርንድ መጠንቀቕታ ሂባ ማለት እዩ that 25 would be a roller coaster ride ማለት ላዕልን ታሕትን ዝብለሉ ግዜ ክኸውን እዩ in reality I think ኣብቲ ናይ ትዊተር ወይ ኤክስ ዝሓፍኩልኩም ከማ ልክዕኩም እዩ
اوكي لك تمساسل مالتي ابز مزلو عمت بزح ገንዘብ ዝምጻል ስለምንታይ ምክንያቱ ላዕልን ታሕትን ክብል እንተጀሚሩ ስቶክ ማርኬት ብዙሕ ዕድላት ክበና ኽእል ናይ 50% ናይ 20% ናይ 30% ጎድል እንተኽኢሉ ጽቡቕ ዕድላት ይበካ እሞ ብድሕሪኡ 2 ዓመት 3 ዓመት ክትሕዞ ከለኻ ብኽልተ ዕፅፊ 3 ዕፅፊ ክትረክበሉ ትኽእል ኢኻ ከም ናይ በዓል ኤንቪዲያ ዘምጽኦ ከም ናይ በዓል ፓላንቲር ዘምጽኦ እዚ ኩሉ ማለት እዩ ስለዚ እዚ ብጣዕሚ ጽልዋ ክገብረሉ ብምኽኣሉ ዋልማርት ከባቢ 7% ጎዲላ ነይራ ሕጂ ግን ናብ 6 ኣቢላላ ማለት እዩ ስለዚ ደሶር ፎርካስት እትናቱ መጽይ ዝኾነ ወይ ካ ጽቡቕ ዘይኮነ ምባል እዩ እቲ ፎርካስት ገምጋም ዝተዋሃቦ ካብ ዋልማርት ማለት እዩ ነቲ ዳውን ጆንስ ይኹን ስቶክ ማርኬት ናይ ኣሜሪካ ብጣዕሚ ንኔጌቲቭ ወይ አሉታዊ ጽልዋ ክህቦ ከም ዝኽኣለ እዚ ከዓ stocks fell on investors fear and consumer spending that consumer spending which makes absurd of the economy ኣብና USA ከባቢ 70 ኢታዊት መኒ ንሕናቶም ኢንቨስተርስ ላይ ዘይኮንና ንሕናቶም ኮንሱመርስ እቶም ገንዘብ ነጥፍእ ኢና ጽልዋን ገብርነት ኢኮኖሚ ማለት እዩ ስለዚ ብዙሕ ገንዘብ ዘይነጥፍእ እቲ ቁጠባ ናይ ኣሜሪካ ጽቡቕ ኣይከውን ሓፈሻዊ ወላ ቁጠባ ናይ ካናዳ ይኹን ኣይካል ማለት እዩ ስለዚ እዚ ከዓ ፍርሒ የብል እሞ ስቶክ ማርኬት ጽልዋ ክገብረሉ ይኽእል ማለት እዩ ራይት ሶ ኣዝዩ ዝመፀ ዜና ዝነበረ እንታይ እዩ ምስ ናይ ኤአይ ዝተተሓሓዘ ማለት እዩ ምስ ናይ ዲፌንሲቭ ከም በዓል ፓላንቲር ዝጎድላሉ ምኽንያት ኣብዘለና ኦኬ ትራምፕ ዶናልድ ትራምፕ ከም ዝበልኩ ኩሉ ግዜ ላዕልን ታሕቲ እንዳበለ ዝቀያይሮ ዘሎ ስለዚ ሂ admits orders ፔንታጎን ነቶም ፔንታጎን ዝበሃሉ ፔንታጎን ካዚም ናይ ሚሊተሪ ዝኾነ ናይ ኣሜሪካ ቲ ባጀት ዝገብሩ ገንዘብ ክንደይ ከም ዝቋጻጸር ገለ ዘመሓድሩ ማለት እዩ ከባቢ 800 ሚኢታዊት ካብቲ ዘጥፍዎ ዘሎ ገንዘብ ክቆርጹ ነፍስ ወከፍ ዓመት ን5 ዓመታት ማለት እዩ ኦኬ ሶ ፔንታጎን cuts over the 5 years ን5 ዓመታት እዩ እዚ እንታይ ጽልዋ ክገብረሉ ንፓላንቲር ሶ እዚ ንብሎ ዘለናስ ንፓላንቲር ብኸመይ ጽልዋ ዝገብረሉ ወል ፓላንቲር ከባቢ 55 ሚኢታዊት ኣታዊታታ ከመን ዝመጽይ ካብ መንግስቲ ናይ ኣሜሪካ ዝመጽይ ኦኬ 55 ሚኢታዊት ካብ መንግስቲ እቲ 45 ሚኢታዊት ከዓ ካብ ካልእ ቢዝነሳት ዝመጽእ ገንዘብ እዩ እዚ እንታይ ንምግባር ኦፍ ኮርስ ፓላንቲር ከም ናይ ሶፍትዌር ትካል ኮይና ናይ አርቲፊሻል ኢንተሊጀንስ ገምጋም ትህቦ ማለት እዩ መጥቃዕቲ ከምዚ ክፍጸም እዩ ቻይና ከምዚ ክትገብር ትኽእል እያ ሰዳም ሑሳን ኣብዝሎ እንዳበለት ገምጋም ክትህቦም ትኽእል ናይ ኤአይ ካምፓኒ እያ ንሳኻ ፒውር ዝኾነት ኤአይ ማለት እዩ ምክንያቱ ክንደይ ዓመታት እያ ከም ናይ አርቲፊሻል ኢንተሊጀንስ ትካል ኮይና ሓሊፋ ዘላ ስለዚ መንግስቲ ኣሜሪካ ብዙሕ ገንዘብ ዝህባ ዝነበረ ብዙሕ ኮንትራክት ትረክብ ዝነበረት እቲ ኮንትራክት ጠጠው እንተኢሉ ወይ ከዓ እቲ ገንዘብ ቁረፅ እንተሃሊ ብ800 ሚኢታዊት ዘለና ማለት እዩ ንዓጽልዋ ክገብረሉ ኢን ሪያሊቲ ማዕረኸም ጽልዋ ክገብረላ ኣይግባእኒ ምክንያቱ ወል ቻይና ገዲፋቶም ክትከይድያ ስለዚ ሶም ከዓ ናይ ግድን ማለት እዩ ብዝተፈላለየ መገድታት ኮንትራክት ማሓዞም ኣይተርፎምኒ ኢን ሪያሊቲ ግን ንሱ ጥራይ ዘይኮነ ካልእ ጽልዋ ካሎ ዘጉደላ ክንሪኦ ኢና ብሓንሳብ ኮይና ሶ ፓላንቲር 10% ክልተ መዓልቲ ን25% ኣከታቲላ ከም ዝጎደለት ኣብዚ ትሪእዎ ኣለኹም ማለት ኦኬ 25% ኣከታቲላ ኦኬ ሶ ስለምንታይ ከምዚ ኢላ ጎዲላ እቲ ናይ ፔንታጎን ዝብለኩም ኦኬ ዋን ኦፍ ኣለና ዝዓበየ ግን ፓላንቲር ኢንሳይደር ትራንሳክሽን in 2024 ኣብ 2024 ዝወፀ ገንዘብ ዘጥፍዎ ገንዘብ ፓላንቲር ትሪእዎ እንታሊኹም ኣብዚ ዘጥፍዎ ክብል ከለኹ እቶም ኢንሳይደርስ ኣብኡ ዝሰርሑ ማለት እዩ ተሓላፊ እቶም ኣብ ሰራሕተኛታት ኩሎም ዘጥፍዎ ገንዘብ ኢንሳይደርስ ተባሂሎም ዝፅውዑ ከባቢ 3 ነጥቢ ገለገለ ኣብዚ ለኩም ዝኾነ ቁፅሪ ንኩንድኡ ዝኣክል ስቶክ ክሸጡ ክኢሎም ማለት እዩ ስለዚ ሓደ ሓላፊ ናይዘን ፓብሊክ ሊትሬጅ ዝኾነ ከም በዓል ኤላን ማስክ ከም በዓል ቤዞስ ገለ ክንብል ከለና ብምንታይም ዝኽፈሉ ካሽ ኣይኮነን ዝኽፈሉ እንታይ ዳ ብርኪ እዮም ዝወሃቡ ነቲ ብርኪ ግን ብሕስር ዝበለ ንሕና ብ500 እናገዛእና ንሶም ግን ብ10 ድዩ ብ10 ድዩ ከከም ስምምዖም ወይ ከዓ ኣብቲ ነበሩ ኦፕሽን ዝበሃል ኣሎ ባይዘወይ እቶም ኣባላት ዝኾንኩም ብዛዕባ ኦፕሽንስ ክምህረኩም እየ ኣብ ፀሊ ኣጋጣሚ መጀመርያ ኦፕሽን ንባዕሊ ኣነ ትማሊ ክስታይ ገይረ ምክንያቱ ኣይፍቀደና ነይሩ ኣብ ኢንግላንድ ዩኬ ያ ብዛዕባ ኦፕሽንስ ወላ ክምህረኩም እየ ማለት እዩ ስለዚ እዚኦም ብዙሕ ገንዘብ ክሸጡ ስለዝኽኣሉ ንሶም ግን ወላ ሓንቲ ይገዝኡን ስለዚ ከም ትሪእዎ ዘለኹም መን ዝገዝእ ዘሎ ንሕና ሪቴይለርስ ኢና ማለት እዩ ብተወሳኺ ትማሊ ናታ ሲኢኦ ማለት እዩ ሲኢኦ ካርፕ አሌክስ ተባሂሉ ዝፅዋዕ ፓላንቲር ፕላንስ አፍተር ሲኢኦ ካርፕ ቻሌንጅ ሼር ሴልስ ፕላን ነይርዎ ንክሸይጥ ኩሎም ሸጢኦም ኮርስ ገንዘብ የልዮም እዮም እንተኾነ ግን 1.2 ቢልዮን ዝኣክል ብርክታት ብርኪ ዘይኮነስ ዋግኡ ብርኪ ክሸይጥ ከም ዝኾነ ተወሳኺ ከም ዝሪኦ ዘለኹም ናይ ፔንታጎን ባጀት ከዓ ከም ዝግበረሉ ጽልዋ ገይሩሉ ማለት እዩ ሶ ቀዳማይ መዓልቲ the share price of palantir ከባቢ 12 ሚኢታዊት ክትጎድል ክኢላ እቲ ድሮፕ ብድሕሪኡ ግን ከምቲ ዝበልኩኹም ዋሽንግተን ፖስት ዝዘርግሕዎ ናይ ዲፌንስ ሴክሬታሪ ፒት ንፔንታጎን እንታይ ኢልዎ prepare to cut 8%
each year for the next 5 years ወካ ሸሞንተ ሚእታዊት ነዚ ዘሎ 5 ዓመታት ክትቆርጹ ኣብሉ ኢልዎ ማለት እዩ ስለዚ Palantir is best known for its contract ስለዚ ንስብኸም እንታይ ትፍለጥ contracting work providing software and technology service ንመን ነቲኦም ናይ ኣሜሪካ ዝኾኑ ዲፌንስ ኤጀንሲ ስለዚ እዚ ኸ ብጣዕሚ ጽልዋ ክገብሮ ስለዚ ክልቲ ኦኬ ክልቲ ኢለና ሳልሳይ ኣለና ኣብዚ ክሪአልኩም PLTR ኢለን ተጽሒፈ ኣብዚ ጉግል ኣሕዋት ኣብዚ ዓመት ኣብ ዓመት ማለት ካብ ዕለት 20 ፌብሩዋሪ 2024 ጀሚራ ሳብ ሕጂ ፌብሩዋሪ 20 ዝመጽላ 350 ክንደይ ነኸሲባ ዘላ ሪኦ 356% ኦኬ ኣብዚ ታሪኹም 20 ቅርሺ ዝነበረት 100 ላ ማለት እዩ 10 ዝነበረት 100 ላ ኣብዚ ዓመት እዚ አንተ ሪኢና ይኸልክ 42% ይኸሲባ ዘላ ስቲል ጎዲላ ክንሳና 10% ጎዲላ ካብ ስለዓለ ስቲል ከባቢ 400 ሚእታዊት ወሲኻ ዘላ ማለት 42.19 ሚእታዊት ያው ሶ እንታይ ንምባል ምጭኩም ኩሉ ግዜ ከም እንትኸይዱ ክወርድ ዘሎ ተኽልታት በጣም ልዑል ግን ከም ካብ ንብላ ኦረድ ነው ይሓኺዳል ወሪዳ ኸይም ብልኮን ኣነ ባይዘው ስቲል 41% ኣብዛ ዓመት ጥራይ ማለት እዩ ሶ ኣጋጣሚ 125 ተገዚካ የስሊ ዒላት ካላ እንተ ዘይኮይኑ ግን ኣብ ጽቡቕ ግዜ ኣቢላ ማለት እዩ ዝኸፍአናታ ግን እንታዩ ፒኢ ሬሽዮ ሪኦ ኣብዚ ፒኢ ሬሽዮ ንሓንቲ ትካል ብክንደይ ከም ዝግባእ ወይ ክብርቲ ዲይ ሓስርቲ ዝሕብር ቁጽሪ ወላ ዳ 100 ትኽክል ኮይኑ ኣይሓብረካ እምበር ልዕሊ 200 ክትሪኦ ከለኻ ፒኢ ዝበዝሐ ግዜ ልዑል እዩ እንተ ዘይኮይኑ ግን ናታ ሬቨኒው ወይ ፕሮፊት ዝመዘሉ ዓመታት ብ60-80% እንደ ዓበየት እዚ ዓቢ ጃስቲፋይ ክገብሮ ይክእልኒ ስለዚ እዚ ከምዚ ኢሎም መዋፊሮም ዘለዎ እንታይ ኢሎም ኣሚኖም ኣለዉ ክንድዚ ዝኣክል ኣታዊታት ከተእትያ ወይ ከዓ ልዑል ገንዘብ ወይ ፕሮፊት ወይ መክሰብ ከተምጽያ ዝብል ገምጋም ሂቦም ኣለዉ ባይ ዘ ወይ ሶፍትዌር ትካላት መገምገም ትጥቀመሉ ሩል ኦፍ 40 ወይ ከዓ ሕጊ ናይ 40% ወይ 400 ሚእታዊት ዝብላሎ ካብ 40 ንላዕሊ እንተሓሊፋታ ሓንቲ ትካል ከምዚ ናይ በዓል ስኖውፍሌክ ዝሓልፈኦ ማለት እዩ ኣብ ደሓን ደረጃ ኣላ ማለት እዩ ኦኬ ስለዚ እዚ ኮነት ዝለዓለ ንዓን መዐቀንየን እንታይ ዳ እቲ ሩል ኦፍ 40 ወይ ከዓ ሩል ናይ 40 ሕጊ እንተኾነ ግን 80 ዓል እንዳይኹን እምበር እዚ ፒሮሽ ኣብ ግምት ከኣቱ ክኽእል ኣሎ እቲ ናታ ማርኬት ካብ 243 ቢልዮን ዳርጋ ክንደይ ማለት እዩ ተስላስ 1 ትሪልዮን ነተስላስ ረይዎ 1 ትሪልዮን ካብ 243 ዳርጋ 25 ሚእታዊት ናታ ኾና ለማ 2.5 ጌራን ሕሰቦ ስለዚ ብጣዕሚ ክቡር ትሽየጥ ከም ዘላ still I believe well it might be crazy أنا I wouldn't buy it ولا 7 تورد أي مجاز أكون نيرة مهنيات already I just give up مالتي in reality جن بتعمي العليات شيء زلا كتورد كلا عداقة 5 correction تزقبر صبو جير قالها أما already يعني 4-5% كتقول تخليها by the way 5% قبل كله كمية 5% 5 أخطر سلازي بدحريو كتجز كتريئة أبجم ما تخوان يرى أنت زي كوين جن is extremely overvalued سلازي لعلوا قاعد شيء زلا حدا سلازي قلطيفة sensitive قلطيفة ختملة زلو طولات طلع من العلي أنت هتدلي زخونة زينة قاعدلي زخونة excuse ويك زخونة حما زخونة زينة مخنياتو بمومنتم ترايا وسخها خصاب حجي مالتي مومنتم زوسخها بمومنتم كتقف زلو طولات بتعمي لعول يخون مالتي سو زي كم زي قصر زبالكم ناي Palantir CEO مالتنا تا دايركتور تحلف مالتي أليكس كارب new plan to sell حدا نتبكلتا بليون زأكل دولار stocks ويك بركتات كشيء مهانو تصرف سلازمته well نص شيء انتهاليو لعل بس يحل لازم الجمت سلاز جبري إيلوم كال أوافر تخيشت وأمها مستقبلكم صنعكم تابي إيروش بتعمي لعل داس الحقل سلاز نزلنا تجسي فين خد جبره at least كباب 5 مئتاويت profit كتم سخت كلا الوازم تزلوا حموش شدش عمتها تكتت هلا أبز حلفة maybe أبيلكم تكون تدخلوا هنا في تسلا زبز حياة كتاتلو سلاز نبرك ولا حب كلتش إسران جميلة في مالتي 5% عمتاوي بروفيت كتركب عند بالي نزبز حسب زوافر نيرو ما بتسخ نوافر كلنا مالك كتشن عسران حدا انتي زب نيرو مهنياتو قدمي إذ نبر عمتات صبغ ياتمس تعب نيرا تسلا بدحري جن بتاع مثل زعبيت ب5 مئتات كتعبي تقلنا it's impossible مالتي حجي تاجيرو إيلان ماسك مالتي ب5% كتعبي عند بالي ويل أي عبيتن 414 زنبرت كتشن عسران كلتن نكون لي تمليسا ناب 100 قرش تمليسا كاب ناي ب 75% ندحر تمليسا مالتي بخال ازرق 75 مئتاوت سلازي ناي Palantir كقوم تزقات من يرحجس 25 تشتت نيرا مالتي it's very simple اوكي انت ياخذ لكم دلي ب 5 مئتاوت اكتاتيل كان نوح عمتات كتمصو زلو تقولات اب ستوك ماركت بتعمي تحوتي سلازي ناي Palantir كا ازي شجرات كهلوا زلو تقولات بتعمل العلي زبل امنات علني انا مالتي اوف كورس سايت تفوت يتغنيها
هو 970 30 تريفنا لنا أحوات 970 لنا 50 وزلهم 50 سبسكرايبرز كنبصح سلازي يا سبسكرايب زغبركم سبسكرايب غبروا ابو كلهم كل ناي جراب كاتي حتى المتسن كبلولكم يد حنص جميلن أحوات بدحري جراب كمصحكم ايه اقا يرل لهون ابزي جراب زخونه بركتات علني ولا ابزي انتريخمو اذا نور انت علي هيرني مثلا ابزي تريو انت عليكم ابتي حنتي 400 برك مالتي ابتي حنتي 2800 برك نيرو ابزنا يتمالي ارنين صبوق مخسب كومسيم زبل جمجام توايب اقاد اموسي خاص لازقنت قدميا قرب صلوها قبرلو كيلو انت زي كوين ግን حنت خاطيهم بولصات كونا زبل كونا يخلع عن زبل قمت زلنا مالتي جراب بحال نا كيو فور ايرنين ويك اتاويتات يبا اوكي ناتا سيلز تيوت عليكم ابزي ريفينيو مالتي اتاوي سيلز إنها نصوع نخلنا اوكي نوت باد صبغ امصع كابتي قمت استقبرولس اتزمصات بزي حمالتي اي بي اس وي ايرنين بير شير اتي استيميت 0.1 اوي ولا حنت عبيت غنا يراين سلاز صلوا قبل ليس مالتي ابيتا زبحال earning before interest and قال زبد مالتي ابزي ناي تاكس depreciation and appreciation تبعي دي سوا تيس شو اتنشون مليون امصيا تقمت زغبرها 9 تنير ازخا قرب ميس غيراتو مالتي زعبي ميس زغبرتو غن ويز غودل زمصاتو مال سيلز وي ريفينيو 3.4 بليون كتمصيا زبل قمت زغبرلو بدولار 3.36 بليون طاي كتمص بمخاله ازخا نزمص زل عمت كمز ناي والمات زودلا مخنيات انتايو فوركاست مالتي اوتلوك نزمص زل عمت انتاي جمجم علكم مخسبكم كلعلي كتحدي زبل حتتات نمملاسي مالتي سلازي ناتو فوركاست كمصيو زلكم كمز دلس لزي مص اكشلي بصح كنت نقوليلا كريلكم خلي بزي جراب تيم ابالاتنا تفوتو ياهم جراب anyway ستوك شمونت برسنت قولي لا شمونت شو عتكم كلكم قلنا بزع عمت ستيل قولتنا لا ستيل تلعب سايد يا زلا بزع عمت زمالتي سلازي زي انا منتاينا كنوافر لنا مريزنا ميبي تما بالا زخونكم تفولتوا يكون منتاي مريز اني اني مريزنا زي كونه ابز حلف عمتات تن ببزحي وصي زمص انت هالين كم بعل بالانتير كم بعل روبين هودين تسلا كنت تسلا قدمي 4 عمت 414 زنبرت حجي 350 نزل هاو تتحت مالك كاب قدم 4 عام زنبرو صبوط اذا مص بعل منين بعل بالانتير بعل روبين هود بعل فيسترا كوم عينت وصيت كتمص بتعم قليل يكون اوكي ب500 مئتاوت اب حد عامت اب كل عامتات ب600 مئتاوت كوم زبحال يلن كم بيتكوين قدم تمص نبات كم خدم صايت خلني حد بيتكوين 500 مئتاوت توسي خو يلاكي مالتي انير اب عامت معناته اس عبايا بتعم عبيا سلازلا 100 شحن ناس شتت كلهم 100 شحن حصل غزي خشيت ايتخلني يعني جس اس كايند اوف امبوسيبل اي كاني مالتي سلازي ناي جراب كا بزح برك لا يحلوان بر مستن اشتي مخانات مستي ابتني ايمرجنسي مس زلو عداغا مست مخانا قرب بخلته 3 4 عصفتات دوك توسخ تخد ግን ጽቡቕቲ ትካልያ ጽቡቕ ኣታዊታት ዘለዎ ሕማቕ ኣይኮነን ትናቶም ዕዳጋ ጽቡቕ እዩ እቲ ኣብኡ ዘሎ ሕብረተሰብ ኣብ ቴክኖሎጂ ዝኣተወ ኣይኮነን ሓደ ካብ 20 ጥራዮም ሕጂ ንዖም ሰርቭ ዝገብሮም ዘሎ ማለት እዩ ናይ ሳውዝ ኢስት ኤሽያ ኢልና ንፅውዖ ሕጂ ምስ ከምኡ ጽቡቕ ውፅኢት ከተምፅያ ዝብል ግምት ነርና ትናታ ካሽ ጽቡቕ እዩ ዘለዋ ምክንያቱ ከባቢ 30 ሚእታዊት ናታ ማርኬት ካብ ኣብ ምንታይ ካሽ ዝተተሓዘ ገንዘብ እዩ ማለት እዩ ስለዚ 20 ቢልዮን ማርኬት ካብ ኣለዋ እቲ 6 بليون انتاي كاش استتحازلو مالتي سلازي مستكاش كنولا حنتي لو تاس سلازي غبرتو ግን نشتي ገምጋም ሂብና ስለዘሎ ሆፍሊ ኣብቲ ዝመጽ ዘሎ ኤርኒንግ ወይ ኣታዊታት ጽቡቕ ውጽኢት ከተምስ ትጽቢት ክንገብረላ ኢና ማለት እዩ እንተዘይ ኮይኑ ግን ሎሚ ከም ትሪእዎ ዘለኹም እዚኦም በዓል ዋልማርት ዝኣመሰላ ኮንሱመር ተባሂለን ዝጽዋዓ ማለት ናይ ሪቴለርስ ባህላ ማለት በዓል ዋልማርት ኮስኮን ታርጌትን ለኪማተን ክትከድ ከላ ኣብዚ ብሮድኮም ዘጉደላ ምክንያታት ኦፍ ኮርስ ክህሉ ምክንያቱ ኣፕል ናይ ባዕሎም እንታይ ክገብሩ ደልዮም ሰሚ ኮንዳክተር ከምዚ ንጥቀመሉ ቺፕስ ከምዚ ኤቪጂኦ ዝገብሮ ብሮድኮም ክሰርሑ ስለዚ ጀመሩ ኦፍ ኮርስ ጽልዋ ክገብረሉ ተኽእሎታት ኣሎ ማለት እዩ ማይክሮን 1.4% ዘሎ ሚስተር ኢንቪዲያ ግን 140 ኣሎ ስለዚ ፕሮፊት ዘይወሰድኩም ምስትህሉ ኢትስ አ ጉድ አይዲያ ሓንቲ ምክረ ወሮን ኩስኹም ከኣሕዋት
ካሽ መሓዝ ኣይትፅልኡ ኣብዚ ግዜ እዚ ከባቢ 15 ክሳብ 20% ዕዳጋ at some point ምስ ዘለዎ uncertainty ዘይተረጋገፀ ነገር ናይ ቻይና ዶ ኣሜሪካ ዶ ካናዳ ዶ ገለ ዝብል ናይ ግድን ሓንቲ ግዜ ንድሕሪት ክህረመልና እዩ ኣብቲ ሽዑ ግዜ ሽዑ ክንጥቀመሉ ዘሎ ተኽእሎታት ብጣዕሚ ልዑል ክኸውን እዩ ማለት እዩ ስለዚ ካሽ መሓዝካ ኣይፅላእን እንተዘይኮይኑ ግን መታ ፌስቡክ 1% ኣይፅላእን ምክንያቱ 7 ገለ ናይ ከይዳ ብሓፂር ግዜ ኣማዞን 1.6% ምክንያቱ ተመሳሳሊ ምስ ዋልማርት ፅልዋ ክገብርላ እማ ተስላ ብዓብዪ ግን 353 ትሽየጥ ኣላ ኣብዚ ግዜ እዚ ወል 300 ክትወርድ እያ ዝብል እምነት ኣለኒ ክትወርድ እያ ኖባዲ ኖስ ዋት ዱ ዩ ቲንክ ጋይስ ትወርድ ይመስለኩም ኣብቲ ኮመንት ሴክሽን የስ ትወርድ ትብሉ ክትወርድና ናብ 300 ትብሉ የስ በሉ ኣይትወርድና ትብሉ ከዓ ኖ ክትብሉ ትኽእሉ ኢኹም ያ ሶ ደጊመ ቋዕዳሓን መጻእኩም እንዳበልኩም ናይ መን ክገብረልኩም ኣብዚ ሮቢን ሁድ 56 ካብታ ቀልጢፈን ዝሃደማ ትካላትኩም ከላ ባይ ዘ ወይ ናይ QQQ 6% ናይ ኳንተም ስቶክስ ማይክሮሶፍት ሓድሽ ኳንተም ኣምፂና ለና ኢሎም ፅቡቅ ጌረ ሪሰርች ኣይገበርኩን እቲ ዜና ጥራይ ሰሚዐ ናይ ኳንተም ኮምፒውተር ስቶክስ ከዓ በዓል ረገቲ ተሓቱ ነርኩም ኣብቲ ኣባላ ዝኾንኩም መመለስኩልኩም እምበር እዚ RGT ኣይርገት ሕጂ ምስ ናይ ብዙሕ ኣታዊ የብሎም ስፖኩሌቲቭ እዩ ናብ ፈንዳሜንታል ወላ ፅኒዕካ ከተዋፍረሉ ትኽእል ነገር ኣይኮን እንታይ ዳ ወላ ክሰሮ ኢልካ ተዋፍረ ገንዘብ ዝህልወካ ጥራይ ማለት እዩ መዓልታዊ ብዙሕ ትገብር ባይ ዘ ወይ ተማል መጀመርያ ግዜ ኦፕሽን ትሬድ ጌርያ ነዚኣ ረገቲ ብጣዕሚ ናይ ብዙሕ ገንዘብ ጎዲላ ስለ ዝነበር ወላ ይጥፋኢለ 2,000 ከሲበላ በኋላ 2,000 ዶላር ማለት እዩ ኦፕሽን መጀመርያ ግዜ የብሎ ነይረ ተዋሂብና ኣብ ዩኬ ማለት እዩ ሮቢን ሁድ ኣጋጣሚ ክስታይ ከምፃላ ክኢለ እሱ ከም ዝብለኩም ግን ስፔኩሌቲቭ ፋንዳሜንታል ኣይኮነን ከምዚ ናይ በዓል ፓላንቲር ንብሎ ዘለና ኣይኮነን ከም ናይ በዓል ዋልማርት ይኮነን it's just ኣታዊታት ወላ ሓንቲ የብሎም ወፃኢታት ጥራይ ኣብዚ ግዜ እዚ ማለት እዩ ኣድን ዋይ ጎዲላ ኣላ ኣርኪት 7% ክዲብ ከላ QBT ND ዌቭ ከዓ ከም ንሪአን ዘለና ኩለን ክውስኻ ርኢና ኣለና ማለት እዩ ሰሚኮንዳክተር ክንርኢ ከለና ኤንቪዲያ ጥራይ ወሲኻ ዘላ ቨርቲቭ 100 ላ ማይክሮን 100 ላ ASML 474 AMD well AMD be careful guys AMD ኣብዙሕ ዩቲዩብ ኣብ ዝተፈላለዩ ነገራት ቆይር እንደ AMD ብልዮም to be honest is extremely difficult ምክንያቱ እዚ ናይ ሰሚኮንዳክተር ንብሎ ዘለና እሞ ከነተን ዓበይቲ ሜቢ ኤንቪዲያ ገለ ተዘይኮይኑ ኣብቲ ዘሰክፍ ግዜ እዩ ምክንያቱ እዚ ናይ ዲፕሲክ ዝበልዎ ንኣብነት ናይ AI ናይ ቻይና ዝመፀ ነዚ ናይ ኣሜሪካ ትካላት ፅልዋ ክገብረሉ ንሪኣ እሱ ሕጂ ከም መጀመሪ ብሕጂ እንታይ ክመፅኡ ንፈልጠ ነገር የብልና ንሱ ሕጂ መፈራርሕሎም ዘይዶምሎም ኣለዉ ሜቢ ዝኾነ ዝተሓበ ነገር ከዓ ብሕጂ እንተመፅኡ እዚን ትካላት እዚአን ካብ ቀዳሞት ተሃረምቲ ክኾና ይኽእላን ማለት እዩ ኤንቪዲያ ግን ያ ካብቲ 140 ኮለል እያ ትብል ኣብቲ ከባቢ ሶ ኣይ ቲንክ ካሽ ሙሳድ ዝፅላእ ኮይኑ ይስማዓኒ ምሻጥ ዝፅላእ ኮይኑ ኣይስማዓኒ ብፍላይ ከይትኩም ፕሮፊት ወሲድኩም ዘይትፈልጡ ተኮይንኩም ፊልኢት ምክንያቱ ዝሪኦ ዘለኹም እንተል ብልሕሪስ 150 ትበፅሕ ክንደይ ግዜ ማለት እዩ ክንደይ ግዜ ካብ መዓዝ እዚ ካብ ወርሒ ሓሙሽተ ዝሓለፈ ዓመት ጀሚራ ክሳብ ሕጂ ኣብያ 150 ትበፅሕ ታሕቲ ትወርድ 140 ትወርድ 130 ትኸይድ ኣብቲ ከባቢ ብጣዕሚ ኮለል ትብል ስለ ዘላ ዋይ ኖት ከተብሉ ዝኽእሉ ኢኹም ሶፍትዌር ትካላት CRM Salesforce 1.6% ጎዲላ ኣላ ትፈልጥዎን ኢኹም እዚአን ንሕልፋኹም ፎርቲነት 113 not too bad CrowdStrike great company 360 ትደዳውን ሳይድ ወይ ከዓ ትጎድል ክኢላ ኣላ ፓላንቲር 5% ዋው ተመሊሳ ፓላንቲር that's crazy it was down ናብ 95 ወዲዳ ነይራ ባይ ዘ ወይ ናብ 95 ጎዲዳ ነይራ ኦልሬዲ ብድሕሪ ጥራይ 10 ሚእታዊ ደይባላ ማለት እዩ ያ as just snowflake 184 ሓደ ቅርሺ ጎዲላ ንሪኢ ኣለና 1% ማለት ሶሪ 1.2% ክትጎድል ርኢና ኣለና ሲም ሰርቭ ኣማዞን 1.7 ተስላ 354 ከይድ ንሪኢ ኣለና ኣብዚ ማለት እዩ ኦኬ ባይ ዘ ወይ SMCI ሱፐር ማይክሮ ብዘይ ዝኾነ ዜናታት ኣብ ምንታይ ከይዳ ትሪእዎ ኣለኹም ኣብ ትዘዋፍርኩም 3 ዕፅፊ ጌርኩም ገንዘብኩም ማለት እዩ ባይ ዘ ወይ ኣብዚ ሓለፈስ ክንደይ በፂሓ ነይራ ኣብዚ ከባቢ 17 በፂሓ ነይራስ ብ3 ዕፅፊ ኸይዱ ማለት እዩ ብ3 ዕፅፊ 17 20 ንበሎ ድሓን 20 40 60 ተኣምሪ ኣብ ሓፂር ግዜ እሞ እቲ ዜናታት ከምቲ ዘገድስ ዓይነት ሓበሬታት ይመፅእ ሁድ ልክዕ ከምኡ እሳ ከዓ 20 ዝነበረት ብ3 ዕፅፊ ክትከይድ ኪላ ስለዚ ኣብዚኦም ኩለን ትካላት ንፅውዕን ፀንሓና ዘዋፈርኩም ኮንግራቹሌሽን ክብለኩም ይደሊ ማለት እዩ ፐርፌክት ሶ ብመን ክንጅመር ንሕቶታት ኣሕዋት
ويلكم برهين ويلكم ثانك يو guys I'm new to this هاي كردأكاني حديث هون كاي كردأكاني تيم أبالاتنا ينزل بس ردو سو أبتناي كومنت على كابتناي description الله join بمقبر مول already إتنا ستوك ماركت تقبل تخليها thank you guys I'm grateful thank you مرة سلام welcome دمسي صبو الله okay perfect yeah علي بابا thank you موسى Chinese تكالات كلن صبو كده እርኒርዎም ሎሚ ወል ኩሉ ግዜ ዝብሎ 8% ደይቡ ኩሉ ግዜ ዝብለኩም ናይዚኣ ማለት እዩ ኣብ ቻይና አይ ቲንክ እዚኣ ንሪኣ ዘለና ትካል አሊባባ ኣብ ኣሜሪካ ተትኸውን ነይራ ብ3-4 ዕፅፊ ብውሕዱ ምስ ተሸጠት ነይራ ማለት እዩ 320 ቢልዮን ማርኬት ካፕ ትሸጣ ትሕቲ ተስላ ማለት ልዕሊ ተስላ ክትከውን ይግባኣ ብናታ ማርኬት ካፕ ብናታ ኣታዊታታ ብናታ መክሰብ ብናታ ሰርቪስ ብናታ ኣገልግሎት ልዕሊ ተስላ ክትከይድ ይግባኣ ነይሩ ማርኬት ካፕ ስለዚ እዚ ከዓ እንታይ ምባልየ 150 450 ክሳብ 500 ከባቢ ክትሸጥ ይግባኣ ኢን ሪያሊቲ ኣብ ኤርትራ ኣብ ኣሜሪካ ተትኾን ነይራ ማለት እዩ ስለዚ ኣብ ቻይና ዘለዋ ትካላት ኣንደር ቫሊድ እየን ዝበዝሓ ያ ግን it is what it is ና ቻይና እዩ እስኻ እምነትካ ኣብ ቻይና ምዝኸውን አሊባባ ናምበር 1 ወንካ ቀዳመይቲ ተዋፍረላ ምኾነት ምክንያቱ ናታ ፈንዳሜንታል is amazing ክንደይ ዘሎ ናታ ፕራይስ ቱ ሴል 18 ኣሎ ናይ በዓል ፓንቴር 9 እዩ ዘሎ ፕራይስ ቱ ሴል ማለት እዩ EPS 5 ከም ትሪእዎ ዘለኹም where is PE ratio forward PE 19 ኣሎ ናይ በዓል NVIDIA 50 እንዳበልና ከለና ናይ አሊባባ ክንደይ ኣሎ ርእይዎ 19 እዩ ዘሎ PE ratio ማለት እዩ ናይ በዓል መታ ክንደይ ዘሎ መታ በዓል ሕሱር ዘሎ ጉግል ሕሱር ዘሎ ትንካለ ግን ኩለን 40 50 60 ተስላ ልዕሊ 100 ፓላንቲር 400 ገለን እዩ ዘሎ ስለዚ ያ በዓል ባባ ቀዳሞት ዓወት ይኾና አጅስ ፊል ኣብ ናይ ቻይና ምውፋር ንዓይ ማለት እዩ ክስታይ ኣይኮነ አይ ፕሪፈር አሜሪካ ብሓፈሻ እምበር ፋንዳሜንታል ክትሪኦ ከለካ ግን ቀዳሞት ንሰን ይመፃ በዓል አሊባባ ማለት እዩ ካልእ ለኪማ ተናላድያ በዓል ኒዮ JD 5% JD هم يا PDD بيندو so by the way يا ናይ ዋልማርት እዩ ዘሎ ተዛዓብየ ማለት እዩ subscribers 975 በፂሕኩም ኣሕዋት only a few وحدات تعرفنا لنا حتات كنكيدنا نسقم بين 300 قال لكم لايك جبروا ابوكم سبسكرايب زي جبركم انتهاليهم احوات ابزي حلاتكم تريوا لهم لايف كان رأيهم 975 تعرفنا لنا كنملأ مالتي سو يا 25 سبسكرايب جبروا ابا خلوهم ملء كان بلاينا احنا حتاتكم ندخلكم لهم مالتي ناب حتات ندخلكم كان بلينا يا welcome back thank you Tommy دمسي صبغ الله يا لايك نكبر احوات سلام perfect grab unfortunately come to the lens and I think it will shalom how do you see Brian Samara in the action unsubscribe لكم غيركم ده ودي لازم Samara I have no idea Axon كريل كاخ عليه Samara ግን not sure Axon stock 9% ጎዲላ ሎሚ what happened well ናይ ፓላንቲር ምጉዳት ጸሊዋን ኣሎ ማለት እዩ ንኹሉ ናይ ሶፍትዌር ይኹና ናይ ኢንተርፕራይዝ ትካላት ናታ ጽልዋ ጌርላ Axon stock rating on valuation concerns it's still the same ይኹን ዘሎ still the same ማለት እንታይ ማለት ከም ናይ ፓላንቲር is too much ካብተን ቀዳሙ ዝሰያት ትካላትን ዝኾነ እዚኣ PE ratio ክንደይ ኣሎ ናቱ 4 ቢልዮን ማርኬት ካፕ ዘለዋ that's not too bad
ፒሮሽስ 140 እዩ ዘሎ ሶ ኣብና ክንጥንቀቕ ዘለና ጅስቲ ፒሮሽ ናይ ኣክሰን ሕጂ ኤክስትሪምሊ ሃይ ሶ ኣይ ጀስ ልዕሊ 100 ተኮይንስ በቃ ኮሽስ ጥንቅቕ ተበልና የማኽር ናይ ትራምፕ ኩሉ ዝቕፅል ዘረባ የለን ብተህዲድ እዩ ዝነብር ብተህዲድ እየ ብተህዲድ anyway all politicians ኩሎም ፖለቲሽያን ብተህዲድ እንዲዮም ብሓፈሸ ብፍላይ ናይ ትራምፕ ግን ብሰለስተ ዕፅፊ እዩ ዝኾን ዘሎ ኩላና ናይ ላይክ ጠውቕ ያ ፕሊስ ላይክ ግበሩ ኣሕዋት ብፍላይ ሰብስክራይብ ግበሩ ፓላንቲር ሓያል ትካል እያ ወላ ሳዳም ሁሴን ኣብዚ ኣሎ ያ ኢላ ትነግር ዋዛ ያ ፓላንቲር ሓንቲ anyway ካብተን ቀዳሞት ናይ AI ናይ artificial intelligence ትካላት እንተሃልየን ፓላንቲር እያ ክንደይ ዓመታት AI ዘይንፈልጦ ከለና እሳ ግን ንኺሳ ኣብኡ ፀኒሓ ሕጂ ኣናቱ ሪዋርድ ትረክብ ዘላ ማለት እዩ ስለዚ ከምኡ ዝበሃል ኣብቲ ናይ ግዜ ሳዳም ሁሴን ሕዝቦ ከለዉ it was big id ዓብዕ ኢድ ነይርዋ ሶ ከምኡ እየ ብሓፈሻ እዚ ናይ AI ንብሎ ዘለና እዚ ናይ ሶፍትዌር ትካላት ገምጋም እዮም ዝወስዳ ኦኬ and ከሪአኩም ክእል እዚ ናይ ሮቦቲክስ ዝግበር ዘሎስ ባዕሎም ሓንቲ ኣፕል ኣራንሽን ሓንቲ ኣራንሽ ኢለኩም ኣብ ፍሪጅ ዝኣቱ እንታይ ኣሎ ኣብ ፍሪጅ ዝኣቱ ጽማቕ ንበሎ ድሓን ጽማቕ እንተሂብካያን ኣብ ፍሪጅ ዝኣቱ ብሽኮት እንተሂብካዮምን ፈልዮም ንኽልቲኡ ሂብካዮ ማለት እዩ ፈልዮም ነቲ ኣብ ፍሪጅ የቐምጡ ነቲ ኸ ኣብ ፍሪጅ ዘይኣቱ በይኑ ኣቦቱ የቐምጡ ማለት ማዕረ ከምዚ ምዕባል ናይ AI ናይ artificial intelligence መፅኡ ዘሎ ስለዚ በዓል ፓላንቲር ክንደይ ዓመታት ዝሰርሓሉ AI እዩ ኦኬ ሰርቭ ተጠንቅቆ ሰርቭ ኤንቪዲያ ዝነበረ ኣብ ሰርቭ ኩሉ ስለዝሸጠቶ ሰርቭ ብ25 ዲያ 30 ሚእታዊት ጎዲላ ነይራ ሶ you have to be careful እቲ ካልእ ፈንዳሜንታል I have an idea it's just ፓላንቲር ኩሉ ዝሸጦ ፓላንቲር ኤንቪዲያ ኩሉ ዝሸጦ እንተሃልያ well ምክንያት ኣለዋ ክትሸጣ ምክንያት ኣብኣ ስለ ዘይተኣመን እያ ማለት እዩ ያ ላይክ ሰብስክራይብ ንግበር ኣሕዋት እዚ ትኹን ላይክ ኣይጠወቅኩም ስለምንታይ 150 ያ ላይክ ግበሩ ኣሕዋት it's good idea how can I take profit sell it profit ኣትሸጣ ኢኻ MRT ሃውና take profit ማለት ይ ነቲ መክሰብ ጥራይ ኮንካ እንተውፅኦ እዩ just sell it ማለት እዩ take profit ማለት እስቲ ንኣብነት 10 ክላተ ሸይጥካ 10 ኮይናስ ትሸጦ ኩሉ ትሸጦ ወይ ካ ፍርቁ ከም ምርጫ of course ንሱ ማለት that's what I mean take profit yes ስማዕ ኦኬ yes ተስላ ናይ ተስላ sorry ናይ ተስላ ረሲዕኩም ገይረ መስለኒ no ኣይትበጽሕኒ ኣብላ ኣሎ እዚ yes ትበጽሕካ no I think ትበጽሕካ ኢኹም ዘለኹም ዝበዛሕኩም so ይግበረልና 295 ክትበጽሕካ yeah around there I think the technical TA ዝበሃል ቴክኒካል ቻርት ኣብ ተኸባቢ እዩ ዘሎ ምክንያቱ ካብ 275 ከላ ፋንዳሜንታል ወላ ሓንቲ ዘይተቀየረ ሕማቅ ጥራይ መፅኡ ማለት ናታ earning ንሳ ግን ዋጋ ናብ ክንደይ ከይዳ ርኢና ኢና ስለዚ there is a possibility high possibility it's going to be under 300 yes 300 ትበጽሐ ማለት እዩ ማለት እዩ anyway ተሕት 300 ትበጽሐ ያ ተስፋ ንገብር ናብኡ ገጻ ክትወርድ yes no ሳሚኖ SMCI ገለበል SMCI እንታይ ክብል SMCI ጽልልቲ ስቶክያ ኢለ ጥራይ ተሓለፍኩዋ ግዜ ንዓኹም ዕቃብ ኮነኩም ምክንያቱ ክስሎም I think 25 ሕጂ ዴድላይን ክልዎም ክእል እቲ ናቶም ቅድሚ ዝሓለፈ ዓመት ናይ ጁን ዝነበረ ፀብፃብ ፅቡቅ ገይሮም ኣይመሓላለፍሎም ነይሮም ሕጂ እሱ ትክክል ዝኾነ ከይተጋገዩ ክንዲ ዝኣታዊታት ኣቲና ክንዲ ዝወፃኢታት ንጌማ ዝብል ሓበሬታ እንተሂቦሞም well fundamentally ጽቡቕቲ SMCI ካብተን ዝበለፃ ናይ ሰሚኮንዳክተር ትካላት እያ ኦኬ ካብተን ዝበለፃ ፋንዳሜንታል ማለት ዘለዎም ገንዘብን እቲ ዘለዎም ፒ ኢሮሽን actually we can check it here ክንሪኦ ንኽእል ሓንሳብ ኮይና SMCI Mr. SMCI ሎሚ price to sell ክልተ እዩ ዘሎ EPS ክልተ ፒ ኢሮሽ 29 እዩ ዘሎ ፒ ኢሮሽ 25 ፎርዋርድ ወይ ካን ዝመጽ ዘሎ ማለት እዩ እዚ እንታይ ዘርእየና ዘሎ ኖርማሊ እዚን ሶፍትዌር እዚን ናይ ሰሚኮንዳክተር ትካላት ከማን ዝኣመሰለ ከም በዓል ደል ንኣብነት ምሳእ ተወዳዳሪት ክንሪኣ ንኽእል ኢና ኤግዛክትሊ ደል ያ ምሳእ ተወዳዳሪ ባይዘ ወደልካ ጽቡቕ ያ ምጽያ is not too bad ፒ ኢሮሽ 21 ዋው 21 ነው ለወላሳ very impressive ዋው እንታይ ዲ ኣታዊታት ብጣዕሚ ጽቡቕ ስለ ዘምጽአን ደልወላው ወቅት ኮና ይጽቡቕን ነይራ እምበሪያ ካብተን ኳሊቲ ስቶክስያ ተስላ 280 ክንሪኣ ኢና ኣብ ሕጽር ግዜ 280 ተበጺሓ ካልኩሌት መግበር ቅድመ መብጽዓ መእታዊ ክንዚ እምብሪ ክገዝእ እንደ ክብል ሓሲበ 280
اوبشن غير بزح بركم غزاكم بتخكل زي كونه اوبشن زبحال الله ليفرج بالغح تتقين كمالتي كبابي 300 400 بركم غزاكم ابو تتبصحنا نيرا مزز مصزلو ناي فول سيلف درايفنج ناي كال نغرات رينا خلنا 400 500 600 كبابي كتبصح تقولت تطلع بزلا زمصل عمت مالتي سو يا دبل مخونت نيرا مالتي بخمينا مخسب نوسد يا تينك انسر ده SMCI كمي مسلكه I think be careful ماسي dangerous SMCI say something about SMCI كم تحت زلكم مثلا super micro yeah I think خولي نسو اسكست هم زبلكم زلكو ارني ناتهم صبغي اتزهابو صبصاب قدم عمد زنبره ግን አታሊልኩም يم زبحال زلو ስለዚህ ዲሊስትድ ወላ ኾነ ኾልዮም ዲሊስትድ ማለት ካ ኣብናይ ናስዳክ እንዲም ኣትዮም ዘለው ሓንቲ ትካል ተኣትወሉ IPO ዝበሃል ኢኒሻል ፓብሊክ ኦፈሪንግ ንሶም ምሳና ኣይትሰርሑን ኢኹም ኣባና ኣይነእተወኩም እናንተ ኢሎሞም ክወፅኦም ስለዚ ብርካ ካ ዝገዛእልካ ክስእኒ ኢኻ ማለት ክትውንነ ኢኻ ወላ ሓንቲ ፀገም የለን ግን ዝገዛእልካ የለን ናቱ ሊኩዲቲ ብጣዕሚ ትሑት ክኸውን ማለት እዩ سبسكرايب زي قبلنا اسكا خندي بصحنا خري لكم له 376 تلاقي بصحنا 377 378 379 واو 380 بصحنا حوات ثانك سو ماتش هريكم يا اكشلي حنساب كوين انجيج نغبرو حنساب كوين زين ريو زريو 10 ساعات تعرفنا 5 شي سبسكرايب ان سبسكرايب اخيت غبر يا أساس شعات بلو محترم بس نكسب الملس هوفلي تمرات خون صباح كون قاعدين نكتمل عندي قال لسه حجة تمرات بزعم صبونير اوكي 300 قلنا لهم لايك غبروا سبسكرايب زي غبركم بليز سبسكرايب غبروا اوكي سو ماركت حجينا تعالوا اخوات تيتا تعبيدو يمسلك حساب 230 نو تشانس اي مثلا SMCI دو شح كتبصح ولا تويتا 10 كتبصح تتلني ركاب بركناتن تريخين مالتي مايكل I don't see ماسك كتشح عم تمرت 10 قرش زنبرت حجه 10 قرش يا زلا بركه so just crazy funny stock yeah it's funny probably تصبح كا 10 قرش خطري 10 ريال it's just crazy yeah سلام جوسي welcome سنو برهين كمي حجي انت جزانا اي ثينك دولار كوست افريج تجبركا صبغي يا مالتي انت دي بالانتير انت قوليلا سنو فليك مساخ تقودل كتلك كميا معناته مرحيتن بالانتير كساب زخونت نتينا اي سوفت وير زباله مالتي تزي كوين ግን ما ثينك صبغ عدلي مغزا سنو فليك دولار كوست افريج مغبار مات لونج تيرم يسو بعد سنو واتس اباوت to be honest this is just meme stocks كم دي SMCI كم SMCI يكون كم دي حنت تكلمنا خمس وعصنا هاجي بقى سوي لينز دي با مومنتم ستوكسين بقى انا تريدين معلتاو تريد غير كاتوص قالت زي كوينو اي دونت سي دم لونج تيرم كسرحه مالتي ناردوس بيتكوين يو اس دي يقنس دو كاب زلو ويسي يوسخ تحت 9 تبصيحه at some point قدمي ግን 110 شكات بس احتقلها ناردوس حفتنا ግንኮም ኢልካ ግንጉሞ ብጣዕሚ ከቢድ ባይ ዘወይ ስለዝበልኩ ኣነ ስለ ገንጋም ስለ ዝሃከቡ ትበሲሓ ማለት ኣይኮነን ጀስት እቲ አንሰርተንቲ ዘሎ ግን ላዕሊ ታሕቲ ስለ ዝበሲ ኣብኡ ሃሪሙስ ላዕሊ ካሃርም ተኽእሎታት ኣሎ ብምባል ናተይ ገንጋም እዩ ዝወስድ ዘሎ ያ ሰላም ብዛዕባ ክሪፕቶ ገብለልና ብዛዕባ ክሪፕቶ ካረንሲ ትምህርቲ ክንጀምር ኢና ድሕሪ ወርሒ ንፈረቐን ክልተ ወርሒ ከባቢ ሶ ኣባላት ኣብዚ ቻነል ትኾንኩም ትምህርቲ ክትወስዱ ትኽእሉ ኢኹም هيمس حسرت حتى غلار كيفيا congratulations so هيمس صبو ገንዘብ ኣለዎም በቲ ዝሪኦም ማለቲ እንተዘይ ኮይኑ ግን in reality Amazon ከምናቶም ኣምፂና ኣለና ከምናቶም ድራግ ወይ ድራግ ነሎ እንታይ ፎሲ ንሕክምና ማለት ኣምፂና ኣለና ምስ በልዎም ኣብዚ I remember ናይ 20 ሚእታዊት ብሓንሳብ ጎዲላ ነይራ just ኣምፂና ስለ ዝበሉ ማለት ስለዚ እንታይ ዘርእየካ pricing power يبلون موت يبلون ويكا يعبلون نيم ابتي اندستري ناتو مالتي سلازي ابزي 10 معاسي 10 ني رابزي لت 10 شوعه ور حدا مالتي 10 زنبرت بربعه بثلاثه عصف خيداله بربعه عصف خمن كيدا صني حجي يا كم زعين تكالات سي سو يولو يو اونلي ليف وان سيل كاتوافرلو ولا يدفع ገንዘብ زعينتو يكون مالتي so congratulations ግን 19 كلار كيكا بتعم صبوتي I'm happy for you congratulations just be careful قال تم زي تفلطوا مالتي انوي تسخات بغير غلط زعما متى باغلبلنا برهين ASML كا متى جريت كامباني كتملس كلا ግን ካተን ቀልጢፈን ዝምለሳት ካላትያ
I remember 2022 ናይ 75 ሚእታዊ ጎሊላ ነይራ ንሳ ተስላ ገለ ማለት ስለዚ ሕማቕ ዲፕሬሽን ድዩ ሃይፐር ኢንፍሌሽን ድዩ ስታግፍሌሽን ዝበሃል ፍሌሽን ዳ በዚሕ እምበር ምስ ዘጋጥም እዚ ማክሮ ኢኮኖሚክ ዘሎ ካብተን ቀዳሞት መለሰት እንተዘይ ኮይኑ ግን ያ ብሕሱት ዘላ ትካልያ ስቲል ብዙሕ መክሰብ እንዳምፀት ናታ ሲኢኦ ተኺሉ ስርሑ ይሰርሕ ኣሎ and he's doing great job ስለዚ ASML ግን ያ undervalued ያ ወላ ሓንቲ ማሲ ዳብል ክትከውን ካብተን ዝኸላት ትካላት ያ ASML ማለት ሰሚ ኮንዳክተር ያ no long time platinum ከመይ and long time platinum أبيض platinum طفيكم نغني حقهم platinum بحفشة platinum جروب ولا زي مالدي ولا platinum بحفشاتي كوميديتي I don't know ملو ملسخة كاكلين هذا sorry so market عزيلو أهوات what's going on here what's going on كل رادي ولا حنت زميل الله سيلن grab اسكان ريابلو grab 4 wow what happened 30% تسلا مرة كابتا خستا جزء زلخ اوبشن جزء الا لكم مرات انا just can't believe زي امنات كالا زي الله صاحب حجي كمي غيرا 16 لا بيتكوين كبابي 98 كلاسني 98 كلاس كمي غيرا امارانا ب 16 تورد بيتكوين دابل ندخونس مره ولا حنتي وسختنا على ناي ماين مالتي سو زي ناي ماين ستوكس قاب طعمي صبوق كابتن زيمس اي جست عدلي كركب الى نغزي تريد غير يالله خري هاو سي هاو يكو شورت تيرم تراي مالتي 23 تعاتيا 23 تعاتيا الذي واو سبسكرايبر 375 15 الف كم لهم هوات شير قول لهم ولا مو سبسكرايب قول كنودينا حتاتكم مليسكم سخصات ملقن حتى الملسن كنقبرعنا دوري وات اب انفيديا اوت بالانتير انفيديا اوت بالانتير ان no way I would never ever بفصم هيقبروني I'll never do that what about temp what happened oxy might be a good play ناي energy زي inflation مزوسخ oxy it might be a good idea مهنياتو 50 كتنالا وارن بافت بركي اب 50 يناتو برك غزيون يرو okay so it might be a good انجلش شخص تاعنا صبغت كونت خليها اوكسيدنتال كاليتي انتي الكاني temp انتي غاتي مولم قولي هذا it's just بلوسيس لازم اتازو سخت كالا جاها tempest AI 10% قولي لالومي wow you deserve it this has been crazy stock as well الساخب تجز أسكاب 30 أنا بتسعة خيدا بس عزف مالتي زي أخا قط أمو خوي نقول حجرة يوه كندي قولي لا يعني 15% ريح كندي قولي لا لذي كاب 9 حدا عن تقدر سنة زي نقول 15% قولي لا أنا رئال أنا so it's just سب جزء وايلهم لعل خابتن زبط حوات كالاتها يجلس مسؤولة هذا ريسك خمسة لطا لكن فوت لنا أيوسخني ما تكون جن يجلس كم عن التكالات أنا أوافرني كيف انتقيدوا مخاط فاندامنتال مستي ناتو مر أول حنت مرة خاب زي بقول تقولون بتعمل جاري ما ناتو ولا حنتي بروفيت مخسب كمان زي باللازية يجلس somehow بيلوسس لزجزاتا إلى لعل زهرة التكالات خمسة لا مالتي رين اوكي زي هاب طعمي كم زناي بالانتير تماسالي ابز قرب اخ من رياب زناي ابالاتنا طقيسوما ناي جيرماني تكال صبوت خيديا قدام خوينا ناي اس از لوخ انا تي وفرناتي بحفش شمبر it's been great I don't know ابو وافركم تعلم congratulations again نا كم زناي كوينات مالتي ناي كوينات اوف كورس زناي كوينات كاصبوق خداخل يعني اوروبا مهنياتو دونالد ترامب ناتا نبرتاين هو كومونينا نفسهم كعادي يزلون زلون أوروباويان مانياتو سوين زي ما حضروا نيرون كتاب حجي سون كقللتي كون مانياتو أمريكان US I mean زمناي كنده يترجعني زلون أعتقد بعد 15 صار 10
ትሪልዮን ዝኣክል ጂዲፒ ወይ ከዓ ናይ ቁጠባዊ ሃብቲ እዩ ዘለዎም ኣብዚ ኤውሮጳ ማለት እዩ ስለዚ ተፅዒሮም እዚ ናይ ኩናት ምስራሽ ገለገለ ዝበሃል ዘሎ ንምድሓን መን ክጥቀማሉ እየን እዘን ትካላት እዚአን ናይ ኩናት ዝበሃላ ላዕሊ ክኸዳ ዘሎ ተኽእሎታት ኣሎ እሱ ከዓ ልዕልወን ኣሎ ከም ንሪኦ ዘለና ነብሰን ክኽእላት ኮይነስ ናተን ኣፅዋራት ከበርትዓ እየን ስለዚ ዝብርትዓ ኣፅዋራት ከዓ በዓል እዚአን ትካላት እዚአን እየን ክኾና ማለት እዩ ዮኒ ኖት ሰማራ ብርሂን ሰማራ ሳምሳራ ሳምሳራ IoT ማለት دي 7% down واو هو يغلط أخوات انت شو متين انت شو سنيز كنا بركس تاجرنا هو ايراخونا اللي هو بريمو سوري سلام برهين قداي تسلا انفيديا كمي نقر قلب لنا تسلا دولار كوست افريج جبرو ما تجمع بزخل تعمتات شدش ميتي شو عتمي تختبس حكل تعمتات اللي هو بايزوي سو انه ابوش تربع دور عام جور يكونن سو دبل كتكون كابتن زخلا مهنياتو 1 تريليون ماركت كاب يزلو حدا نتبقى مالتي حنا دخل تدي حن ثلاثه سويا دبل كابتن كخلا كخنا تخلطها زلو تكاله انفيديا جن يا I mean it's okay but 240 قلت قياس قرب مقصد موساد صلاح يكون مستزلو قطبة عالمنا مالتي لكن نقبر عوات لكن نقبر is it better to sell Palantir now or not برهين أنا تزخون مشتكو it's just very simple أنا تزخون مشتكو كم أقول كله خجن زخون الجزية كم زناي ستوك حنت جزية تفوني 10% قدر مستملسة نتزينا أطفئو كملس نرينا زبزح جزي عداقة مالتي سلازي صبو مخصب كسب كارلات خوينكا why not مهنياتو CEO أنا تاخماني شيء تعلو مالتي CEO إتي حالفنا بالانتير زي ما حد رازلو بركي شيء تعلو so why not take profit so it's برهن فاني قدف سادام no تنا بالانتير أمبر وليدنا sound زي ميكال يا sound خالك انفيديا كل شيء تعطو أب sound زنبرة أب sound هاون زنبرة كل شيء تعطو أب 10 تمليسة ايوا خمس يزلكم زلكم هندبت كابكن ديك 25 أب 10 تمليسة تحت على 5 مئتاويت كتقودل كيدا مالتي سو إذن كم زي بهايب زخرات I think زي الثلاث قرش كمان يمجز أكواني رأنا just maybe المومنتم نجزي زي كوينو it's fundamental ولا حنتي ماسي زخونة power يبلو من أبنت أبل أنا تليفون لا تليفون كوتس أنت دلي أنا أب عالم كشيت مالتي وي سخا تليفون توتي كوين سخي كجزاء كلني أنا مهنياته already أب آيفون تتعيزي تي عداقة مالتي جزء عداقة أنا AI قبل زلنا زين بعزي أب كجبر أزف التناقة نورمالي كالات كم زنا بعل chat GPT دي ونا XAI نا تويتر زلو دي كل أنت كالات جبر أزخ لنا جاريس لازم بزح أقول قلت أي كلوني نجزي إمبر وعيد حد يرخم لسي بايزو مع سأرني نالو مادي على عذران شو عتنا وراح قلت أرني نالو so be careful it's just بهايب زخيد عين التكالاتي نما بالي لي هايب سمالتي about NBIC I have no idea I never heard okay and I have NBIC there NBIC كونت إنه ترى دي كله سيمبل عن على سعيا هو نبيسي خد اللي خنصة نزي أخذ اللي خا نزي أبلانتير جزء أتا أنا شعور جزء أنا إيش تكسي بلا إيش تي مالتي جزء أو يجن زين إيش نقول ترى مقال زخون زي كونه انفيديا بزح سدز جزء نزي أبركي واقع أخذ وسط ترى أني رازي أخذ بعصر حتصير مالتي كابو حد نبزح نبعل ساوند نبعل سيرف شيء توم نزي أمبرك سدز جزء ونزي واقع أخذ وسط كيدانير ني أي بلاير እቲ ፋንዳሜንታል ገለ ውሽጢ ኣትየ ኳ ፅቡቅ ጌረ ይረኣኹን ግን ኢንቪድያ ክገዝኦም እንተኽኢሎም ምስ ዝኾነ ኣገልግሎት ስለ ዘለዎም ንግዚኡ ማለት እዩ BBAI I have no idea I don't know እስከ ክሪኤልኩም ፅቡቅ ጌረ ቀፃሊ ሕጂ ግዜ ከይንወስድ መታን እንታይ ክገብር እየ ኖት መወሲድ እያ ክፀንሕ BBAI with Palantir
أنا أيديا مس بالانتي كلهم خلي جنوا مزنا يكونات جرز تحاس كلهم خلي بي بي اي ولا ان بي اي اس هو ترديني good to see you back Rocket Lab in SoFi any news thank you صحيح nice to see you too good point RKL Bay Rocket Lab ናይ ስፔስ ኤክስ ክገዝ መረፅኩ ንሳ ስለዘየላ ግን ካልኦት ኦፕሽና ናይ ሮኬት ላብ ብርኪ ኣለኒ ኣነ ሶ زارب كله أصاب قمت كتو مالتي جن إكستريم ريسكي كم زي نايب على البالانتير أوفر برايس نبذلنا زي خليكم عينة واقعتها كابتن زوج سخت تكالاته so you just have to be careful I don't mind أنا الدولار كوست ولا عسرت أرسل توري داس بق حجوز سخوني أنا مالتي سلزم نص سال قمت كتو ولا كم نصهم تزي كوين جن I think ناتهم earning حجل لهم it will be difficult earning ناتهم أتوسعت كنرينا سلزي وي ناب عسرتات كتوردي ويكا لعل سالساتات كديب زلو تقولتات بتعمل على كوني أبزي earning مالتي أبزي earning على سنة شو عتين زخون زلو زي أخا واو SoFi أبزي علاقة أما رأس إيه هتكسن كله وفي ناب SoFi كيدي زمساني مالتي عسرت حمشو كا بتعمل لعيلو نيزلو جن كبالانتير مجزاء كبروبين هود مجزاء I prefer SoFi now مناسبة تيم بتعمل على سلزلوان مبايلي نبعلا مجزاء كوادو I am not sure قدمي أسرعن عسرته قالت كاراتنا جدا كله يعني كمنا نحجان تقصد صراحة مالتي أقعد أم خوين تحتي عسر سرسته قالت تورني راجل I will be interested on SoFi ناي بانكين زخون برك خايب لنا بزجزيزي so I would be happy to استين خجبر ستيل بركتات كأجمر مالتي ما هي تنيرن شيء تي بايزو كسيبه بقى What do you think about Aurora Innovation? Sorry هنا كده حنك تصار خن رأينا برا فلتاني. متى great company بابا ملي سألكم مثلني Tempest AI قلب لنا Tempest AI كم زولكم همي. It's just سلز جزء تحتري إنسان نهار دست كمي غيرناس عبرتا تبنا وي أم جزء إنا نشد نحدستي كمي غيرنا عبرتا أبا نازي channel تخين كا مور إذا حجي حفشاو مزيانات مسكال استحاجة تمرتي يبقى مالخ obviously in the way كازخوني حسب أننا تغيرنا تزي كوين بين كم زي proper discussion تمرتي جلست حوصة اللي قبل نازي channel كوين سابت description على كنا بيترون جروب أبو جاي بمخان كل تمرت خط مرات ولا أسد أصلي قال إنه ورح بمخفالي anyway بنسا ولا من channel support المقبار زخفل جنزبي so أبو جاي مقبار كل تمرت لك كنا مساب شو عيت مهارو شعور حتى الملسن زلو كله زمالة تمرت لنا مالتي عسر شو عتزجزأ كوه 150 لو مشيت إيه congratulations I think تا فيديو ري إخوة ما دي عسر شو عتر أمهنات أنا فيديو ريكوردز قبل كواز زبالة أتكلم زبال كون NVIDIA Palantir AI 3 Palantir عسر شو عت يعني أنا بتشع جزء so probably كابتناتي ري إخوة جزء كله مالتي so عليك كسب كله أنا سلاسات كنا شيء أنا صار 150 حس كيف صح حجي well done تخلى كلاين إخوة مالتي رايت اسكحلف بلا رايت مونتاي كم ناي ماراي انا كل غزي كابز ناي ماين تكالات ماراي از فوتو مهنات بزح بيتكوين سلازلوم اتليست انت زي كوين دير رايت كاي لك كم ناي استيا بقى كم ناي تريلا هابزي معسي كنتش نعسران حدا 7 ساعات النبات حجي 10 طاشله so I just can say a lot كل انت ناي ماينين ستوكس بيتكوين ماينز قبر عدنا زقبره صبو كستاي وسيتا يمس انين زلوها كاب أجن أنا I think أي كابجن كلن ما رافوتو بزح بيتكوين سلزلهم مالتي برهين what do you think about Aurora أي فلتاني هنا sorry سلام برهين تمليد سكادا no أي تملسكون على أفريقيا زلوا صبوا نتورك ده صبوا إنترنت دلوزي مرة revenue is not the best but since it's ما صبوا أتاويتات كلهم تخوينو بيتكوين 150 تخوينن بحصر زبالة ماراثون 10 ريال زنا لعل 30 ريال تخلطات له راح تصير جزء مالتي so it's just bitcoin سلزلهم تاي what about bitcoin برهين bitcoin it's just تاتي 100 كاب 100 زله محلاف أبي على من جزيو تكتبوا أي بحفشة كله بيتكوين كتير كلا خان زي تكنولوجيا نزار بدنا تكا بحالي نزخد هذا بس حجزي بحالي نزخد بين خط أروز خد جزياوي كله خالي أنت زي كوين جن بيتكوين عبز بس حتى لما نتنتهي دونالد ترامب خمسيمه حدش حقتات كمسيو إن بيتكوين زي حقتات كمسيو قال تبغى لي أبو بس أحد يروح جد زخون حقتات زمت أيلن هندبت دونالد ترامب
ቢትኮይን ከም ትሬጀሪ ክንጥቀመሉ ኢና ወይ ገለ ከም ናይ ወርቂ ንጥቀመሉ ዝነበርና ንዑ ክንጥቀመሉ ገለ ዝብል ዜናታት ምስ ዘምፅእ ግን 150 150 ማለት ከባቢ ማራ እንተ ገዛእና ሕጂ እስከመይ ትሪኦ አይ ቲንክ ፅቡቅ ሪዋርድ ፅቡቅ ሪስክ ሪዋርድ ማለት እዩ ፅቡቅ ሪስክ ኤንድ ሪዋርድ ዘለዎ ኮይኑ ይስማዓኒ ሪስክ ኤንድ ሪዋርድ ማለት እዩ 205 ተስላ ክትወስኽ እውን ትኽእሎ ኣብ ማርኬት anything is possible anything is possible why not 250 ቅድሚ 4-5 ወርሒ እያ ነይራ ባይዘው ዶናልድ ትራምፕ ክመፅእ ከሎ 250 ነይራ ተስላ so I wouldn't be surprised ማለት እዩ متى كمي متى كواليتي ستوك ግን ብጣዕሚ ላዕሊ ከይዳ ብሓፂር ግዜ so just be cautious Google is stuck there Google ያ ማናቱ ታይዲት ናይ LLM ንጥቀመሉ ዘለና እዚ ናይ AI ሞዴል ዘሎ ከም ናይ ChatGPT ሕጂ ከዓ AI XAI ናይ ትዊተር ከዓ ኳሊቲ ዝኾነ ምፅኦም ኣለዎም ዳውንሎድ ገይረዮ ኣነ ሕጂ እዚአን ኣብኡ ሪሰርች ክትገብር ትኽእል ኢኻ ብሕፅር ዝበለ ስለዚ በዝሒ ሰብ እንታይ ይገብር ኣብ ChatGPT ኣብ XAI ኣብ ካልእ ኣብቲ ናይ LLM ዘለኩም ዘሎ ብሕፅር መገዲ ኣብዚ ናይ ቻይና ዘምፅዎ ዲፕሲክ ትብል እዚአን ትካላት እዚአን ቁርባቱ ናይ ሰርች ክዕብልዎም ከይኮን ፍርሒ ስለ ዝገበረ እምበር ብዙሕ ካሽ ስለ ዘለዎም አይ ቲንክ there shouldn't be issue ፀገም ዘለዎ ኮይኑ ስማዕኒ ጉግል in the future ንመፃኢ ፓላንቲር ጎቱ ዋን ንመን ክጥዕሞ አርቸር አቪዬሽን ከመይ ትኸይድ ኣላ ሰኸ እዚአን ከዓ ካብዘን ሰማይ ዝኸዳ መካይን ማለት እዩ ኤርፕሌን ንበለን እምበር what happened بلاش يا مثلا بلاش يا زي عن 7 وات معلش كنا بزحنا سبسكرايبرز احوات كنا بزحنا مزون واو 9 كلتن شو مونت تريفنا احوات 50 تريف مال اي من بزحنا 50 سبسكرايبرز حتى مو كعري خفتني انت خوينا طفي ازلا دي No data. Tesla. أو 9 مزينا هوت كمان شوعات تريفنا مالتي شوعات تريفنا لنا 380 لنا لايك برومنا كال أخذ صحيو السمع سبسكرايب جيرونكم مالو لنا ما بحالنا مالتي أوكي what's going on اوكي ساز مسا انت يالنا صحفه ابزي اس ام سي ايسو افير اي ثينك السنكا قطيفن كابتن زخدات كلاته مصعبي نمسلن تخريل صنحكو احوات ثينك اس كويس دوينا اوكي فاينلي انت هنا لا ابياتنا ارشر افيشن نتكرر راح جسته قبل جميل مثلا اوه باتر ودياتنا لا 7% يا صبغي ربك تصلح ولا 5000 من زي عمبر هاي النتورك استابيل مثلا sorry guys so تسعة سنة لهم شو عاد 9 أرشر
aviation stock نتورك نرى هاسياتنا تمثل على كيما الآن خلنا نتورك اختارت قبلنا مثلني تسمعون لكم ديكم معي أخوات صباح لكم دي زغن كيما لسكم كلكم كيبلسكا حنطب جينا هرينا بقصة اسم ساي سيل 35 share sell yes sell let's push like button yeah 3 guys خبص حم 3 guys سولارنا نكريبتو بقصة لكم قبلنا دحان garb فيلي سوري أبقصة لكم قبلنا جراب حجي كتجزء متخيل الدبرين لازم أزور ثلاثة ورحي بوزة حاجة تنقص يابو تحت حامش تتأكد لازم بالأمانة على نجزيو صوت جنزب كابال كتصنع حاجة تقولها تعلو نجزيو مالتي مبرتي برايس أبو I think yeah it should be 10 كبا 10 تختلص احتقد لازم اللي أنا خستاجير زلوه إذا بلانتير جن بسبعة كلا وسيخة إلنا شتنا حجي جن من عذرتن بس حاجة توسخ دويس كتقول تول على الأمو نفس ثلاثة أنا بربع خطور دايبل مالته كاب زلاتنا 34 صور كبير عندي بحفش سالم يا اجس ولا 7 تكون سايمتن كفكون انا الحسر زبل سلام برين what do you think about حديث كان مثلا نسمي AUR اقعد اي مسرحنا على نتورك مثلا AUR نتورك قرب زعيلات من لا سرت جيره كي يمسالك اوكي مارا revenue ملاسك اسلهم مثلا برين انفيديا شيت ايو please I need help I need buy please give option 3 best stocks ما قريب كونن جن help حاجز انتايت شير مقبار نعم ابياتني شير جير خريق كله خدس نبلن نيرو أبارز الله خريقا جوسي لحنا بناي سنبت مرتنا ديسكاس نقبرو لنخيلنا بناي سنبت بناي سنبت ديسكاس نقبرو لنخيلنا لحن انفيديا كابزي زلاتو توردت بلا يس مايكرو استراتيجي قلب لنا مايكرو استراتيجي لو ما اجزيهم ديم سمهم ناب استراتيجي غير ما بايزوي وينتا so a Bitcoin, it depends on the Bitcoin نجزي جنا بتخباب خصني حازب الأمنة على أبتخ تم 10 تنك سب تم 7 كباب زلو should be around there for a while نجزي مالتي سارة okay thank you نفيديا انت شيتنا يداي حيش برهين بروفيس مساعد الله يكونن تمبس مليس لكم يبزي MSTR مليس لكم حجي what about سلسيوس واقع صبغ وسيخة مثلني أبزي كلتا معاتي سلسيوس إذن إنرجي تكال ناتا صبغ أرنين ديم هيبو من تايمكم زو سخط أياريهم I mean مسبع البيبسي زو ولا دورنا إنرجي بيبسي لك تحد ما يتبال ناي ريد بول مسبع ريد بول قال زو ولا داري so to be honest it's extremely difficult again بزح هايب بزح سمجن تركب زي اللي أبزي جزيز مالتي How is Ethereum doing? Not good. Amazon بهمس دقا بحر مسك على مالتي. Exactly. مرحبا برهين كمي مسلك don't touch it. Long term تخوينو I'm تنكف كون أنا مالتي. I'm جزء كون مالتي. Okay. اسكا بحسب كندار أنا خلنا زي مرسلكم لأنتي كم زي بالدم. نتورك زي حلو مثلا نتورك زي شديش تعرفكم عليهم أحوات سبسكرايب برو خابزيهم 300 كلهم سبسكرايب جيركم عليهم هادي ثانك يو بلو مسناي أسوار كوين جيكو بخمينا بيتكوين يغير مسناي أسوار يوناس نيم تامس أسوار هو أنا نحتاج جيرمان تكاليس good to see rocket lab in صفحة واو تملي سريرة دحرت مالي ساعة نسانيها دي ويف be careful and subscribe جيرهم قولي great
what about the wave? Yeah, ናይ quantum stocks ገለ ካብተን ሪስክ ኣሰትን በቃ just ድሕሪ 15 10 ዓመታት ክወስድ ኢሎም ናይ በዓል NVIDIA so እቲ ኳንተም ኮምፒውቲንግ ዝበሃል ማይ ቴክ ታይም ግዜ ክወስድ እዩ ትማሊ ግን ማይክሮሶፍት ኣብ ድሓን ደረጃ በፂሕና ዝብል ክስታይ መምፅኦም መስለኒ ዋጋን ወሲኸን ሓፈሻዊ ሎንግ ተርም ግን ኤክስትሪም ሪስክ ክኾን ይኽእል ንግዚኡ ትሬድ ግን ፅቡቅ እዮም ዘለዋ ብሪንገል በለና ብዛዕባ ሱፐር ማይክሮ ኮምፒውተር ኣሕዋት ኔትወርክ ብዙሕ ኣይተብለሊና ኣላ መስለኒ ይቆራረፅን ኣሎ እዚ ኣነ እንዳጠዋወቅ ከለኹሞ ምሳይ ምሳኩም ብልቢ የመስግን ሰዓት 10 ደቂቃ ፀኒሕና መስለኒ ፅቡቅ ዲስካሽን ነይሩ ታንኪ ሶ ማች ምሳኩም ደጊመ ወፍሪ ማለት ብዙሕ ንግዚኡ ዜናታት ክጠዋው ይኽእል እዩ ከብሎ ይኽእል እዩ ንእሽተይ ካሽ 10 20 ሚእታዊት 30 ሚእታዊት ሒዝካ ተፀኒሕካ ተመራፂ ፍላይቶም ብዙሕ ገንዘብ ተዋፍሩ እንተዘይ ኮይኑ ግን ያ ናይ ዋልማርት ጋይድ መምርሕ ዝህቦ ዘለው ዝበለፀ ኣይኮነን ብሉፅ ኣይኮነን ብዙሕ ገንዘብ ከም ዘይጠፍእ የርእየና ኣሎ ምስ ናይ ዶናልድ ትራምፕ ዝብሎ ዘሎ ብዙሕ ሰራሕተኛታት ዝሰጎ ዘሎ ናይ መንግስቲ ሰራሕተኛታት ፅልዋ ክገብረሉ ተኽእሎታት ኣሎ አንኢምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ክልዕሉ ማለት እዩ እዚ ናይ ኢንፍሌሽን ብሎ ዘለና ክልዕል ተኽእሎታት ኣሎ እዚ ማለት ግን ካብቲ ማርኬት ውፃእ ማለት ኣይኮነን ኣብ ዕዳጋ ኩሉ ግዜ ስቴይ ኢን ማርኬት ወፍሪ ግበር ማለት እዩ ኣይትውፃእ 50 60 70 ሚእታዊት ገለ ክፋል ካብቲ ገንዘብካ ግን መሓዝ ዝፅላእ ኣይኮነን ዝብል እምነት ኣለኒ እቲ ናተይ ሜላ ናተይ ኤክስፔሪየንስ ናተይ ተመክሮ ናተይ ሓሳባት ዘከፍለኩም ዘለኹ ብውሳነ ኩሉ ግዜ ናባኹም እሞ ደጊመ መስግነኩም ታንኪ ሶ ማች ተሰናይ